إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ወክቡራት ተዓዘብትና ኣብ ሙሉእ ዓለም ዘለኹም ኣሕዋትን ኣሓትን፣ السلام عليكم ورحمة الله وبركاته ይብለኩም። ሎማዓንቲ ትሕዝቶና ብዛዕባ ናይ ሚኒስትር ዚና ወይ ከዓ ዜና፣ ኣብ ሙሉእ ኤርትራ ብኸመይ ይኸይድ፣ ሙሉእ ደቂ ኤርትራ ኣበየናይ እዮም ዘለዉ፣ ሃል ተሳትፎ ኣለዎም ድዩ ብዛዕባ ዜና? መራኺ ናይ እቲ ዝበሃል ወይ ናይ ሶሻል ሚድያ፣ ትግርኛ እኳ ክንደይና ኢለ ከብሎ፣ ላኪን ሼኽና ሼኽ መሓመድ ዓብደላ እንሻላ ጸቢቑ ከብርሃልና። ከምኡ እውን መንእሰይ ናህና ብዛዕባ ናይ ዜና ኩሉ ነገራት ዝዝውተር ኣብ ምሉእ ዓለም ብትግርኛ ይኹን ብእንግሊሽ ኣበየናይ እዮም ዘለዉ? ኣብ ኤርትራ ቴሌቪዝን ቲቪ ናይ ኤርትራ ኣሎ። ኣብኡ ብዙሕ ነገራት ይዝውተር። ገሊኡ ጽቡቕ፣ ወላኪን መብዛሕትኡ ንእስልምና ዝድግፍ ዜና ኣይኮነን። ከምኡ እውን ጋዜጠኛ እውን ኣለና። ሓዳሽ ኤርትራ ብቋንቋ ዓረብኛን ብቋንቋ ትግርኛን ትወፅእ። ከምኡ እውን ዝተፈላለየ እውን ራድዮታት ኣሎ። ከም መጠን ሰውት ልጀማሂር፣ ከምኡ እውን ከዓ ኣለና ትብል፣ ወኤሬና እውን ትብል ኣላትና። እዚታት ኩሉ ኣብ ምሉእ ዓለም ተዘውተረ፣ ወምሉእ ኤርትራውያን ዝሰምዕዎ ብተፈላለየ ቋንቋታት፣ ክሱሰን ኣስማሪኖ ትበሃል፣ ብተፈላለየ ቋንቋ እትዝውተር። ሎማዓንቲ እዚ ነገር እዚ ብዛዕባኡ ክንዛረብ ክንፍትን ኢና እንሻ ኣላህ። ኣብ ረቢ ስብሓን ወተዓላ ሓገዝ ንልምን። ክቡራት ሰማዕትና፣ ኣብ እስልምና ዜና፣ ኢዕላም ክቡር እዩ። መኽበሪኡ ከዓ ዝረድኣና ምእንትን ንሰላት ክፅውዕ ክብል ክቡር ጎይታ ኣዛን ኣፍቂድልና ማለት እዩ። ሓሙሽተ ግዜ ኣዛን ይእዘን። أشهد أن لا إله إلا الله، أشهد أن محمدا رسول الله، الله أكبر، الله أكبر እንዳበለ ኣዛናይ ኣብ ሓሙሽተ ግዜ ፃውዒት ይገብር። እዚ ዜና ማለት እዩ። ብዘበን ሰይድና መሓመድ ዓለይሂ ሰላቱ ወሰላም ዜና ክበሃል እንከሎ ብምንታይ ይዝውተር ነይሩ? ብግጥሚ። ሓደ ነገር ክዝውተር እንድሕር ደልዮ እሞ ኣብ ግጥሚ ይገብርዎ። እቲ ግጥሚ ከዓ ምሉእ ዓረብ ንግጥሚ ንክሓፍዙ ቀሊል ስለ ዝነበረ ኣብ ሓንጎሎም፣ በቃ ሓንቲ ቃል እንድሕር ደኣ ብግጥሚ ወፂኣ ኣብ ምሉእ ዓረብ ይዝውተር። ከምኡ እንዳበለ እዚ ማለት ዜና እንዳገፍሐ እንዳገፍሐ ኣብ ዓብዪ ነገራት በፂሑ። ሎሚ፣ ወይ ከዓ ቅድሚ 50 ዓመት ክንብል ንኽእል፣ ዜናታት ኣብ ራድዮን ኣብ ቴሌቪዝንን ኣብ ጋዜጠኛ ኣብኡታት እዩ ነይሩ። ገሊኡ ከዓ ይወፅእ ነይሩ መጀላታት። መጀላ ብትግርኛ እንታይ ይበሃል እንድዒ፣ ላኪን መጀላታት እውን ነይሩ። እዚታት ብጣዕሚ ሰብ ሓደ ነገር ክፈልጥ እንተ ደኣ ደልዩ እንዳጎየ ኣብ ጋዜጠኛ እዩ ዝኸይድ። ሎሚ እዚታት እንዳደኸመ ይኸይድ ኣሎ። እቲ ሰብ ከዓ ኣብ ሚድያ ተባህለ ሶሻል ሚድያ ኣትዩ ብዙሕ ከዘውትር ይኽእል። ሓንቲ ነገር ኸበር ክትዘውትር እንድሕር ደሊኻ ኣብ ፌስቡክ ወይ ኣብ ቲክቶክ ወይ ኣብ ዩትዩብ ወይ ኣብ ተኣሽሙ ትዝውትር ማለት እዩ። ኣብ መንጎ ሰማይ ናይ ኤርትራ ቴሌቪዝን የለን፣ ኢላ ክልተ ቴሌቪዝን ዘለዋ በቲ ፍልጠት ናተይ ማለት እዩ። ቴሌቪዝን ብፈዳኢ ድመፅእ ማለት እዩ፣ ብሰማይ ድመፅእ። ቲቪ ኤርትራ፣ ናይ ኤርትራ ቲቪ፣ ረቢ የስልሓያ፣ ረቢ የህድያ። ኢንሻኣላህ፣ ብኢዝኒላህ ክመፅእ ግዜ ፅቡቕ ነገር ክትዝውትር። ወቲቪ ሰላም፣ ቲቪ ሰላም ከዓ ብሓቂ ቃናት ብዛዕባ ክንዛረብ ኢና ኢንሻኣላሁ ተዓላ። ብሽመይን ብሽምኩን ሼኽና ንሼኽ መሓመድ ዓብደላ ኣህለን ወሳህለን ይብሎ። ነዚ ዕድመ እዚ ኣኽቢሩ ኣብዚ ቃናት ሰላም ብምምፅኡ ብጣዕሚ ነመስግኖ። ወኣብቲ ትሕዝቶና ኢና ኢንሻኣላህ ክንኣቱ። መርሓባ ብኩም ሼኽና። ኣህለን ወሳህለን። ብመጀመርያ ሼኽ መሓመድ ዓብደላ ኣብርሃልና፣ ዜና ኣገዳሲ ናቱ እንታይ እዩ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. أهلا وسهلا بكم. እዚ ጉዳይ እዚ ኣብዚ መድረኽ ወፂኡ ወሪዱ ዘሎ ሎማዓንቲ ኣገዳሲ ዝኾነ ጉዳይ እዩ። እቲ ኣገዳስነቱ ድማኒ እኖ ዝኾነ ሕብረተሰብ በዚ ጉዳይ እዚ ጽልዋ ካይረኸበ ኣይሓልፍን እዩ። ሕጂ እንድሕር ኣስተውዒልና፣ ካብ ቀደም ጌና እዚ ሓድሽ መሳርሒ ካይመጽእ ከሎ እንተ ርኢናዮ፣ እዚ ጉዳይ ናይ ዜና ወይ ናይ ኢዕላም በብዝተፈላለየ ዓይነት፣ ዝኾነ ሕብረተሰብ ብተፈላለየ ዓይነት መንገዲ ነይርዎ ንዜና ምትሕልላፍ ክኾኑ ምእንታን። ኣብዚ ናይ ዓስር ኣልጃሂልያ፣ ናይ ቅድሚ ዓስር ኣልእስላም ድሕር ርኢናዮ፣ ኣብቲ ግዜ ኣሽዋቅ፣ ሱቅ ዑካዝ ወገይሩ ክኸውን ከሎ፣ ሽዑኡ ኣብኡ እቶም ሹዓራ፣ እቶም ኣግጠምቲ፣ እቶም ቡላጋእ ዝኾኑ መፂኦም ዝዛረቡ ነይሮም። በቲ ዘረባ ዝዛረብዎ ድማ ነቲ ህዝቢ ጽልዋ ናብ ሓንጎሉ ኣትዎ ነይሩ። ከምኡ እንዳበለ እንዳተመሓላለፈ እንዳመፀ ሕጂ ኣብዚ ግዜ ዘለና ይበፂሑ። ሕጂ እዚ ዜና ንብሎ ዘለና ወይ ኣልኢዕላም ንብሎ ዘለና እንድሕር ኣገዳስነቱ ክንፈልጥ እንድሕር ደሊና፣ እቲ ህዝቢ ከመይ ኢሉ ከም ድዛወር፣ ከመይ ገይሩ ከም ድንቀሳቐስ፣ ከመይ ገይሩ ከም ድልዕል፣ ከመይ ገይሩ ከም ድትሕት ብሰንኪ እዚ ዜና እዚ። ዳኢመን ድኾነ ህዝቢ፣ ድኾነ ሕብረተሰብ በቲ ዜና ድሰምዖ ብዝተፈላለየ ዓይነቱ ብእኡ እቲ ኣተሓሳስብኡ ይቕየር፣ እቲ ምንቅስቓሱ ይቕየር፣ እቲ ስነ ፍልጠት ናቱ ይቕየር፣ እቲ ምዕባለ እንዳተቐየረ ኸይድ፣ ወይ ክደክም እዩ ወይ እንዳለዓለ ክኸይድ እዩ። ስለዚ እንድሕር ደሊና ክንዛረብ እንድሕር ደሊና፣ ድኾነ ሃገር ብኢዕላሙ ጌርካ ክተብሎ፣ ለውጢ ክትገብረሉ ትኽእል ኢኻ። ሕጂ ኣብ ድኾነ ሃገር ኢዕላም ወገንዘብ፣ ኢኮኖሚያ ወናይ ውትህድርና ጉዳይ፣ ናይ ዕስክርና ጉዳይ፣ እዘን ሰለስተ እዚኣተን እሳተንን ከበድቲ መሳርሕቲ ነቲ ኣተኣሽሙ ክቕይርዎ። ስለዚ ድኾነ ኣተኣሽሙ ወተሃደር ነቲ ሃገር እንድሕር ክግልብጦ ደልዩ፣ ክግልብጥ ከሎ ቅድም ነቲ ህዝቢ መልእኽቲ ይሰደሉ በቲ ኢዕላም ናቱ፣ በቲ መንገዲ ናቱ ገይሩ። ዳሕራይ እንድሕር ነቲ ነገር ገልቢጥዎ፣ መጀመርታ ቦታ ዝሕዞ ሚኒስተር ናይ ዜና እዩ ዝሕዝ። ሚኒስተር ናይ ዜና ሒዙ፣ ናይ ዕስክርና ሒዙ፣ ናይ ኢኮኖሚ ሒዙ፣ ብኡ ገይሩ ሽዑ ነቲ ሕብረተሰብ ክቕይሮ፣ ክግልብጦ ይጅምር። ስለዚ ንድሕር ኣስተውዒልና ዝኾነ መራሒ እንድሕር ሃገር ገልቢጥዎ ኣብቲ ሚኒስተር ናይ ዜና ኸይዱ ኣብኡ ኣዋጅ የመሓላልፍ። ኣዋጅ ከመሓላልፍ ከሎ ንከም ድገልበጠ ጥራሕ ኣይኮነን፣ ላ እቲ ሓሳባት ናቱ እንታይ ከም ምዃኑ ብኡ ገይሩ በቲ ናይ ዜና ሚኒስተር ገይሩ ብኡ ገይሩ ነቲ ህዝቢ የመሓላልፈሉ። ብከምዝን ከምዝን ኢና ንሕና ገምጢልናዮ ዘለና መንግስቲ፣ እወ። እዝን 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 ዓላማታት ኣለና ኢሉ የብርህ። እወ፣ ምኽንያት ናቱ ናይ ምንታይ እዩ ገልቢጡ፣ ዳሕራይ እቲ ሓሳብ ናይ ቅድሚት ዝመፅእ ዘሎ ድማ እንታይ ከም ምዃኑ ድማ ብኡ ገይሩ። ስለዚ ኣልእዕላም ወይ ዜና እዚ ኣገዳሲ ዝኾነ መንበር ናይ ምንቅስቃስ እዩ። ንድኾነ ህዝቢ ንድሕር ለውጢ ክትገብሮ ደሊኻ ወይ ነቲ ሓሳባቱ ክትሽክሎ ንድሕር ደሊኻ፣ እንድሕር ክትቀያይሮ ንድሕር ደሊኻ ብእዕላም ጌርካ ትቕይሮ። ጠብዓን ኣብቲ እዕላም ኣብኡታት ዝርዝር ብዙሕ ኣይንኣትውን ኢና። ብዝተፈላለየ ፕሮግራም ጌርካ ብናይ ሰነ ፍልጠት ድዩ፣ ናይ ኢኮኖሚያ ድዩ፣ ናይ ሕብረተሰብ ድዩ፣ ናይ ጥዕና ጉዳይ ድዩ፣ ናይ ፖለቲክ ድዩ፣ ብኡ ጌርካ ርኢኻ ነቲ ህዝቢ እቲ ኣተሓሳስብኡ ትቕይረሉ። በዚ ስለዚ እቲ ግደ ናይ እቲ ዜና ዓቢ ግደ እዩ። በል ኣነ ክብል ክእል ክልተ ካብ ሰለስተ እዩ ዝኸውን እሱ እቲ ተኣሽሙ እቲ ግደ ናቱ። እዚ እዩ እቲ ኣገዳስነት ናይ እዕላም ንብለካ። ማሻ ኣላህ ተባረከላህ ሸይኽ መሓመድ ዓብደላህ ወኣብሪካልና። ኢዘን ሎሚ ንዜና እንታይ ይብሉ መስለካ? መበል ራብዓይ ሓይሊ ይብሉኻ ዜና። الإعلام هو القوة الرابعة። ገሊኦም ክኣብሉ ላ እዚ ደኣ ቀደም እዩ ነይሩ፣ ሎሚ الإعلام هو القوة الأولى ኢሎምኻ። نعم. ሎሚ ዜና ቀዳማይ ሓይሊ ኮይኑ እዩ ዝርከብ። صحيح. ናም። ንምንታይ? ላን ከም ዝበልካዮ ሓንጎል ወዲ ሰብ ስለ ዝቕይር፣ እቲ ሓሳባት ናቱ ስለ ዝቕይር፣ ንሰብ ስለ ዝምህር፣ ስለዚ እምበኣር እዚ ካብ ኮነ ኣገዳሲ ናቱ ነጊርካና ኣለኻ። ኣብዚኣ ከይሓለፍካ ከለኻ ንምንታይ እዮም ቀዳማይ ዝብልዎ ዘለዉ ሕጂ? ቀደም ራብዓይ ዝነበረ። ቀደም ሃገራት እንታይ እዮም ዝጥቀሙ ነይሮም? ሓይሊ እዮም ዝጥቀሙ ነይሮም፣ ብምጭፍጫፍ እዮም ዘብሎ ነይሮም እቲ ህዝቢ። ሕጂ እንታይ ኣብዚ ዓለም ዘለና ተሪኢኻ ኣይነይቲ ዓዲ እያ ንኻልእ ዓዲ ወሪራ ዘላ? ከምኡታት ዳርጋ ብዙሕ የለን። በይነማ ቅድሚ በል 40 ዓመት 50 ዓመት በል እዚኣ ሃገር እዚኣ ነዛ ሃገር እዚኣ ሒዛታ ኣላ፣ ነዛ ሃገር እዚኣ ኣስተዕሚራታ ኣላ፣ ከምኡ ነይሩ። ብሓይሊ እዮም ዘብሎ ነይሮም። ስለዚ እቲ ህዝቢ ኣንፀርፂሩ ነዚ ጉዳይ ኣይቅበሎን ነይሩ። ሕጂ እንታይ ሓሳብ መፂኡ ዘሎ? ንምንታይ እቲ ለውጢ ገይርዎ ዘሎ ነቲ እዕላም ወይ ነቲ ዜና ቀዳማይ ገይርዎ ዘሎ? ሕጂ ንምንታይ ንመፀና ብሃገርኩም ብለካ? ንሕና በቲ ንሕና ኣብቲ ሚድያ ወይ ኣብቲ ናይ ቀነዋት ናብኡ ንብሎ ንነዝሖ ብኡ ጌርና ክንሕዘኩም ንኽእል ኢና። ነቲ ህዝቢ ሕጂ እንታይ ይኸውን? ሓሳባቱ ሓሳባት ናይቲ ክጎብጦ ደልዩ ዘሎ ብኡ ኸውን። ስለዚ ኣክንዲ መሳርያ ገንዘብ ደጥፍእ፣ ክንደይ ሰብ ኣክንዲ ዝሃልክ ዝመውት፣ ኣብኡ እንከሎ ኣብ ዓድኻ ከለኻ እሱ ይቋፃፀረካ። በቲ ሓሳባት ናቱ ድማ ብኡ ድማ ትምራሕ። ወሩበማ ከማን እቲ ንብረት ናትካ ወይ እቲ ኸይራት ኣብ ዓድኻ ዘሎ በዚ ሓሳባት ጌርካ ብኡ ጌርካ ተሳግረሉ ተመሓላልፈሉ። ስለዚ ፍዕለን ኣልእዕላም ወይ ዜና ሕጂ ቀዳማይ ኮይኑ እዩ ዝርከብ ዘሎ። ሕጂ ኣብዚ ኩሉ ዓለም ብጠቕላላ ተሪኢኻ ሸኽ ብርሃን፣ እዚ ኩሉ ዓለም ትሪኦ ዘለኻ ኣብ ገዛና ኮፍ ኢልና ከለና ኣብ ካልእ ኮይኖም እቲ ፅቡቕ ኮይኑ ዋላ እቲ ሕማቕ ኮይኑ ይነዝሑልና ይሰዱልና ኣለዉ ونقبሎ ኣለና። እንድሕር ኣብ ውላድና ንድሕር ርኢና ውላድና ብፍሉይ ዝበለ ሓሳብ ክኸዱ ትሪኦም። ካብ ምንታይ ዘምፅኦ ተረኣኻዮ ኣብቲ ናይ እዕላም ተነዚሑ ዘሎ ብኡ ተቢሎም ፅልዋ ረኺቦም ብኡ ገይሮም ይከዱ ኣለዉ። ስለዚ ፍዕለን ዜና ወይ ኣልእዕላም ቁፅሪ ሓደ እዩ ኣብ ዓለም። እሱ ዝሓዘ ንክንደይ ነገር ክሕዝ ይኽእል እዩ ይብለካ። ፅቡቕ፣ ባረከላ ፊክ። ሕጂ ንሕና ኣነ እኳ ቁሩብ ኣፋፍኖት ሂበ ነይረ ኣብ ኤርትራ ከመይ ከም ዘሎ። ኣብ ኤርትራ እንታይ ዓይነት ዜና እዩ ዘሎ? ወይ ከዓ ክንዲ ምንታይ ዓደድ ቴሌቪዝን ኣለና፣ ክንዲ ምንታይ ጋዜጠኛታት ኣለና፣ መን እዩ ዘካይዶ እዚ? ሽወያ ኣብዚ መፍትሒ ትህበና፣ ዳሕራይ ናብ ሙሉእ ዓለም ክንሰግር ኢና። ከመይ ጌርና መፍትሒ ክንህብ እቲ ነገር ዕፁብ ከሎ? ርኢኻ ኣለኻ፣ ዳኢመን ኣብ ዝኾነ ሃገር፣ ሰዋን ኤርትራ ወላ ገይር ኤርትራ፣ እንድሕር እቲ ጉዳይ ናይ ሓደ ቃል፣ ናይ ሓደ መራሒ፣ ናይ ሓደ ፓርቲ፣ ኣልሕዝብ ተኾይኑ፣ ካልእ ቃል የለን። ስለዚ ኣብ ኤርትራ ሓንቲ ቀና ፈዳእያ ጥራሕ ዘላ፣ ኣልወሒደ፣ ማ ኡሪኩም ኢላ ማ ኣራ ወማ ኣህዲኩም ኢላ ሰቢለ ረሻድ። ሪኢኻ ኣለኻ? ሕጂ መዓስ እዩ ካልኣይቲ ቃና ወይ ሳልሰይቲ ወይ ራብዐይቲ ክርከብ? ያዕኒ ናጻ ዜና የለን ኣብ ኤርትራ። የለን። ካበይ ዝመጸ? ናጻ ጋዜጠኛ የለን ኣብ ናጽነት ክትረክብ ካብዚ ጉዳይ እዚ ክትወጽእ ኣለካ ማለት እዩ። ስለዚ ኣብ ኤርትራ ቴሌቪዥን ኤርትርያ ኣላ፣ ወጋዜጣ ኤርትርያ ኣልሓዲስ ኣላ፣ ገለ ዝበሃል፣ እዚ ኩሉ ኣብ ኢድ መንግስቲ እዩ። ናይ መንግስቲ ጉዳይ እዩ። ስለዚ እቲ ኩሉ ጽልዋኡ ዝርከብ ጽልዋ ናይ መንግስቲ እዩ። እዚ ካብኡ ክንሃድም ኣይንኽእልን ኢና። ሕራይ፣ እቲ ህዝቢ ኤርትራ ኸ ካብዚ ጽልዋ እዚ፣ ካብዚ ዜና ይጥቀም ዶ? እንታይ ዓይነት ጥቕሚ ዝረኽበሉ? ድሕሪ ኣብ ሓቂ ክንዛረብ ተኸይድና፣ እዋ ኣብ ዓድና ቲቪ ኤርትራ ኣሎ፣ ሓዳስ ኤርትራ ኣሎ። ላኪን እዚ ዜና እዚ ነቲ ሰብሲ የጽግቦ ዶ ብትምህርቲ ወይስ ኣየጽግቦን? ብኸመይ ሓሳባት እዩ ዝኸይድ? እንታይ ደሎ ምስለካ? ዳኢመን እቲ ሓሳብ ናይ መንግስቲ ብናይ ዜና ገይሩ እዩ ዘመሓላልፎ። መንግስቲ ድማ እንታይ እዩ ዝብል? ኤርትራ ሓንቲ እያ። ኤርትራ በዚ ትኸዶ ዘላ ጽቡቕ እያ ትኸይድ ኣላ። ያዕኒ እቲ ኢኮኖሚያ ናህና ዋላ ድኹም ተኾነ፣ ባዕልና ዝገበርናዮ እዩ፣ ብሓይልና ዘምጸናዮ እዩ። ካልእ ኣይድልየናን እዩ፣ ኣይንልምንን ኢና። ከምኡታት ዝኣመሰለ ሓሳብ ኣሎ። እዚ ብሓደ ወገን። ብኻልእ ወገን ድማኒ ናይ ጉዳይ ናይ ከምዚ ሽግር ዘይብልካ ናይ ሳዕስዒትን ናይ ጻውትን ጥራሕ። ሕጂ ንድሕር ቴሌቪዥን ኤርትራ ንድሕር ከፊትካያ ኣብ ዝተፈላለየ ሰዓት ዝበዝሕ፣ ኣነ ደርፊ ኢኻ ትርኢ። ንሕና እኳ ኣብ ዓመፅ ካይንኣቱ ምእንታን፣ ግን እዞም ካልኦት ህዝብታት ንፈልጦም ንሕና፣ እንታይ እዛ ናትኩም ስኒ ኩልማ ከፊትናያ ኣብ ሳዕስዒትን ኣብ ደርፍን ጥራሕ ተብሉ ይብሉኻ። ንምንታይ? ሊኣኑ ከም ዝኣመሰለ ብዙሕ ኣሎ። ኣሎ ገለ ገለ ነገራት ኣሎ ናይ ቀደም ናይ ኤርትራ ከመይ ጌራ ናጽነት ከም ትወሰድ ከምኡታት ኢሎም በራምጅ ኣለዎም ዘምጽዎ። ተወሳኺ ናይ ጥዕና ጉዳይ በራምጅ ቁርብተይ ኣሎ። ከምዚታት ሓሊፍካ ሓሊፍካ ወድበዝሕ ድማ ናይ ኢኮኖሚ፣ ናይ ፖለቲክ፣ ናይ ሲያሳ እዩ ተኣሽሙ። ሲያሳ ናይ ምንታይ? በቲ መንግስቲ ዝደልዮ ዘሎ ላኪን ጉዳይ ናይ ማለት እዩ። ሃይማኖት የለን፣ ላ ናይ ክርስትያን ወላ ናይ እስልምና። እወ፣ ከምዚ ድረኣይ ከም ናይ ግልጺ ከምኡታት ኢልካ የለን። ግን ኣብቲ ውሽጢ ናይቲ ናይ ተዋስኦታት ገለ ዘብል ተረኣኻን በዝሕ ስኒ ከምዚ ናይ ክስታን ተኣሽሙ እዩ። ንሕና ከነካፍኦም ንዖም ደሊና ኣይኮናን። እሱ እዩ ዝረኣይ። በዝሕ ሙሰልሰላት ወይ ተምሲልያት ድሕሪ ርኢኻዮ ክስታን እዮም ዝሰርሕዎ፣ ወናይ ክስታን ጉዳይ ዘብል ዘረጋግጽ ጉዳይ እዩ እቲ ዝረኣይ። ተዋስኦ እንታይ ማለት እዩ? ተምሲል ማለት እዩ። ተምሲል። እዚታት ብሩህ ርኣይ ሕጂ። እወ፣ ኣብ ኣሎ። ቲቪ ናይ ኤርትራ ተዋስኦ። እወ፣ ኣሎ። ሊኣኑ ሕጂ ርኢኻ፣ ኣብዚ ናይ ተኣሽሙ ተኣቲኻ፣ ኣብዚ ናይ ዩቱብ ንድሕር ኣቲኻ፣ ናይ ቴሌቪዥን ኤርትራ ተምሲልያት ተምጺኻ፣ ዝበዝሕ ተሪኢኻዮ ብክስታን ዝካየድ ጉዳይ እዩ። ያዕኒ እንታይ እዩ ዘርእየካ? ወከኣኑ እዚ ዓዲ እዚ ዓዲ ክስታን ጥራሕ እዩ። እምበኣር እዚ ቲቪ እዚ ኣፍ ናይ ህዝባዊ ግንባር ማለት እዩ። ሓሳባቶም ዝገልጽ፣ እቲ ናቶም ርእይቶ ዝገልጽ፣ ካልእ ቲቪ ኣይፍቀድን እዩ ኣብ ኤርትራ። ካልእ ቲቪ ሑር፣ ናጻ፣ ፍቑድ ኣይኮነን ኣብ ኤርትራ። ዋላ ክፍቀድ ተኾይኑ ካብዚ ሲያሳ እዚ ክወፅእ ኣይክእልን። ካብዚ መስመር እዚ ይሓልፍ እዩ። ኣይወፅእን እዩ። ሕራይ። ኣብ ተኣሽሙ ንእቶ ሕጂ ኣብ ጋዜጣ፣ ናይ ጋዜጣ ጉዳይ ናይ ሕጂ ጋዜጣ ንእቶ። ናይ ጋዜጣ ክትኣቱ ደሊኻ ሕጂ ኣብ ጋዜጣ ግልጽ ዝብል ሰብ የለን ሕጂ። የለን። ዳርጋ እዚ ጉዳይ ሲ ዋላ ኣብ ኤርትራ ሕጂ ተሃለወ፣ እቲ ዓድና ድኹም ስለ ዝኾነ ርሑቕ፣ ያኒ ካብቲ ምዕባለ ርሑቕ ስለ ዝኾነ ደኣ ኣሎ ክረኣይ ዝግባእ ንሪኦ እምበረይ ኣብ ሕጂ ጋዜጣ ከፊቱ ዝቐሪ የለን። ሕጂ እዚ ወላ ሓንቲ ቁም ነገር የብሉ። ግን ኣብ ዓድና እንድሕር፣ ኣነ ኣይፈልጥን እየ፣ ኣላ ድያ ኤርትርያ ኣልሓዲታ፣ ሓዳስ ኤርትራ ኣላ ድያ የላን ኣይፈልጥን እየ። ግን ክህሉ ተኾይኑ ንምንታይ እዩ ክህሉ? ሊኣኑ ኢንተርኔት የለን ኣብ ዓድና። ኣላ፣ ኣላ። እወ፣ ዝብለካሲ ክሳዕ ሎሚ ኣላ። ምኽንያት ንምንታይ ምኽንያት እዩ? ሊኣኑ ሕጂ እንታይ ዝብል መፂኡ ኣሎ? ኣሱሑፍ ኤሌክትሮኒየ ዝበሃል ኣሎ። እወ። ጋዜጣ ኤሌክትሮኒ ጋዜጣ ዝበሃል ኣሎ። ሕጂ እዚ ከመይ ጌርካ ኢኻ ትሪኦ? ኢላ ኢንተርኔት ክህልዋ ኣለዎ። ኣብ ሃገርና ኢንተርኔት እንድሕር ኣሎ ኮይኑ ካብ ድኹም ዝደኸመ ኢንተርኔት እዩ። ስለዚ እቲ ህዝቢ ፍዕለን ናይ ኤርትራ ኣልሓዲሳ ከንብብ ይኽእል እዩ፣ ክርኢ ይኽእል እዩ። እሱ እቲ ኣብ ናይ ቴሌቪዝዮን ኤርትራ ዝበልናዮ ድማ ኣብ ናይ ጋዜጣ ናይ ታሽሙ ክህሉ እዩ። እሱ ካልእ ዓላ ኩሉ ሓል፣ መዓል ኣሰፍ፣ ብጀካ እዚ ቴሌቪዝዮን እዚ፣ ብጀካ ሓዳስ ኤርትራ ብትግርኛን ብዓረብን ካልእ የለን ንብል። ኣላሁ ኣዕለም ተልዩ። ላኪን እዚታት እዩ ዘሎ ኣብ ማእከል ኤርትራ። ውፅእ ተልና ካብ ኤርትራ ኸ? ኤርትራውያን እንታይ ኣሎ ኣብ ኢዶም? ዜና። እንታይ ኣሎ ኣብ ኢዶም ዜና? ደቂ ኤርትራ ክጥቀምሉ ዝኽእሉ፣ እወ። ኣብ ማእከል ኤርትራ ኮይኖም ክጥቀምሉ ዝኽእሉ ዜናታት ዝርከብ እንታይ ኣሎ ኣብ ሙሉእ ዓለም? ንሕና ከም ኤርትራውያን ቅድሚ 50 ዓመት ኸውን ዝጀመረ ስደት ይቕጽል ስለ ዘሎ፣ ዝበዝሕ ህዝቢ ሕጂ ኣብቲ ሕብረተሰብ ዝቕመጡ ዘሎ፣ ኣብ ዓዲ ዓረብ ዝቕመጡ ብዓረብ፣ ኣብ ምዕራብ ሃገራት ዝቕመጡ ድማ ኣብኡ፣ ኣብ በዓል ኣሜሪካ ዝቕመጡ ኣብ ከና፣ በቲ ጽልዋ ናይቲ ዓዲ እዮም ዝካየዱ። እዚ ሓደ። ካልኣይ ክህሉ ተኾይኑ ድማኒ ዓለ ምስተወ ቴሌቪዝዮን ቃና ፈዳእየ የለን። ሓንቲ ቃና ፈዳእየ ኣነ ንፈልጣ እዛ ደለናያ ንሕና ሕጂ። ካልእ ቃና ፈዳእየ ኣላ ኣይፈልጥን እየ ኣነ። ሪኢኻ ኣለኻ? ብፈዳእ ድመጽእ። እዎ፣ ብፈዳእ ላኪን ዝመጽእ። ብኢንተርኔት እቲ ካልእ ናይ ካልእ ጉዳይ እዩ። ሪኢኻ ኣለኻ? ንሕና ዝብለና ዓለ ምስተወ ልቀነዋት ኣልፈዳእየ ኢና ንብለና። ሕጂ ከምቲ ዝረኣይ ዘሎ ሕጂ ናይ ፖለቲክ ምንቅስቃስ ብዙሕ ዘሎ፣ ከም ግቡእ ሲ፣ ከምዚ ኣብ ካልእ ሃገራት ንሪኦ ዓለ ልኣቀል፣ ቃና ፈዳእየ ሓንቲ ዓለ ልኣቀል ክህሉ እዩ ዝግባእ። የለን። በጀካ ቃናት ሰላም፣ ቃናት ሰላም ድማ እቲ ተወጁህ ናታ ድማ እዚ ፍሉጥ እዩ። ላኪን ንምንታይ እዩ ደየለ? ሃል ድኽመት እዩ፣ ህዝቢ ኤርትራ፣ ያኒ፣ ሕምቀት ስለ ዘለዎ ድዩ? ድኽመት፣ ወላ ኣይሓሰቡን ድዮም ኮይኖም? ማዕለሽ። ወላ ግድስ ኣይተገደሱን ድዮም ድኽመት እዩ፣ ኮይኖም? ሸኽ ብርሃን፣ ድኽመት እዩ። ድኽመት። ድኽመት። ያኒ፣ ንሕና ድኹማት ኢና። ሃፋትም የብልናን ድዮም? ሃፋትም የብልናን? ናይ ናቱ ይኮንኩን ዛረበካ ኣለኹ ሸኽና። ኣነ ዝብለካ ኣለኹ ድኽመት ናይ ኣተሓሳስባ። ሊኣኑ ኢዕላም እንድሕር ደይብልካ ኮይኑ፣ ንድኾነ ነገር ክትገጥሞ ኣይትኽእልን ኢኻ። ኢዕላም እንድሕር ደይብልካ ኮይኑ፣ ንድኾነ ክትገጥም ኣይትኽእልን ኢኻ። ስለዚ ኣብ ድኾነ ተፈላለየ ናይ ዓለም ናይ ሙዓረዳታት ዘሎ ገለ እንድሕር ርኢኻዮ፣ ኩሎም ነናቶም ቀነዋት ፈዳእያ ኣለዎም። 35 ወይ 36 ውድብ ኣንጻር ናይ ህዝባዊ ግንባር ኣለዉ ኣብ ሜዳ። ሜዳ ናይ ዓለም ማለት እዩ፣ ኣብ ሜዳ ናይ ኤርትራ ውሽጢ ኮንኩን ማለት እዩ። እዚኣቶም እንታይ ዜናታት ኣለዎም? ስማዕ እንዶ ሸኽና፣ 35 ዋላ ብቁፅሪ ተኾኑ፣ እንድዒ ብቁፅሪ ይምክን ሓደ ተኾኑ ከማን ኣይፍለጥን እዩ። ዳኢመን ንሕና ሕማቕ ጠባይ ኣለና። ንሕና ከም ኤርትራውያን ብሓንሳእ ኮፍ ኢልና ኣይነስምርን ኢና። ሕጂ ርኢኻ 10 ሰብ ምሽ ይእከቡ፣ ብሓንሳእ ሓንቲ ኢድ ክኾኑስ ኣይክእሉን እዮም። ኢላ ናድር። ሕጂ 35 ውድብ ትብለን ዘለኻ፣ 35 ውድብ እንታይ እሞኒ? እንታይ ኣሰር ኣለዎም? ወላ ሓንቲ ኣሰር የብሎምን። ወላ ሓንቲ ከም ኣሎ ናይ ዩትዩብ፣ ከምኡታት ናይ ሶሻል ሚድያ ኣሎ። ግን እንድሕር ርኢኻዮ እቲ ሽግርና ንሕና እቲ ተወጁህ ሓደ እዩ። ናይ ፖለቲክ። ሕራይ ኣብቲ ናይ ፖለቲክ ናቶም ክትኣቱ ከለኻ ድማኒ ምስኡ እንዳበሉ ከለዉ፣ እንዳትንቀሳቐሱ ከለዉ፣ እቲ ናይ ኣኽላቅ፣ ናይ ቅየም፣ ናይ መባድእ ድማ ምስኡ እንዳፈረሰ እዩ ዝኸይድ። ያኒ ኣብኡ ድቋጻጸር የለን። ሪኢኻ? ኣለዉ ካልኦት ነዚ ዘብልዎ ዝከናኸንሉ፣ ላኪን ከዕሙም፣ ከመገባብ ድኹም ኢና፣ ድኹማት ኢና። ሕጂ ኣብ ናይ ዝቐረቡ ሰባት ናቶም ታእሽሙ ድሕር ርኢናዮ፣ ሶማል ረእዮም ኣሕዋትና። ካባና ብ10 ኢድ ይበልጹ። ንሕና ላኪን፣ ንሕና ብጣዕሚ ድኽመት ኣለና፣ ድኹማት ኢና። ስለዚ ኣብ ናይ ዜና፣ ኣብ ናይ ኢዕላም፣ ንሕና ከኤሪትሪይን ድኹማት ኢና። ኣላሁማ ሕጂ ርኢኻ? ወላ ከማን ኢትዮጵያውያን ካባና ይሕሹ። ዋ። 10 እንታይ ካባና ሕሹ? ዋ። ኣመ ኣስል ክተወዳድረና ኣይትኽእልን ኢኻ ምስ ኢትዮጵያውያን። ኢትዮጵያውያን፣ ዋ። ኢትዮጵያውያን ብጣዕሚ ሙተቀድሚን እዮም። ንሕና ብጣዕሚ ድሑራት ኢና። እወ፣ እቲ ሽግርና ገዲድና ኸውን ከምዚ ክንከውን፣ ላኪን እቲ ዋቅዕ ዘሎ ከምኡ እዩ። ሊኣኑ ንሕና ሕጂ፣ ንሕና ከም ኤርትራውያን፣ ንሕና ካብ ሃገርና ክንወፅእ ከለና ክንደይ ፅቡቕ ነገር ተሰኪምና ኢና ወፂና። ክንደይ ፅቡቕ ነርና። እዚ ፅቡቕ እዚ ክንዝውትሮ ንሕደ ንኽእል ኮይንና እንታይ ኢና ክንወስድ? ኣንፃሩ ክንወስድ ኢና። እቶም ውላድና ዝውለዱ ዘለዉ ኣብ ዝተፈላለየ ሃገራት ዓለም ዝውለዱ ዘለዉ፣ እዞም ውላድና እዚኣቶም ደይናቶም ተኣሽሙ ክሕዙ እዮም። ከምኡ እንተኮይኑ ድማ ንሕና ወላ ንሕር ብሓደ ወገን ክንምዕብል እንተኮይንና ብካልእ ወገን እንዳደኸምና። ሊኣኑ ኣልእዕላም ናብ ፅቡቕ ናብ ትኽክል መንገዲ ክመርሕ እንድሕር ዘይክእል ኮይኑ ሕማቕ እዕላም እዩ። ሊኣኑ እዕላም ክልተ ዓይነት እዩ፣ ሰልቢ ወኢጃቢ። እወ፣ እቲ ኢጃቢ ፅቡቕ ዝሃንፅ እሱ ርኢኻ እሱ ክበዝሕ እዩ ዝግባእ። ጥራሕ ንሕና ኣብ ሓንቲ ጥራሕ ከነተኩር ኣይግባእና። ኣብ ፖለቲክ ጥራሕ ኣይኮንናን ዘለና። ላ፣ ብካልእ ወገናትና እውን ክምዕብል ኣሎ። ኣብ ናይ ሕብረተሰብ፣ ኣብ ናይ ስነ ፍልጠት፣ ኣብ ናይ ኢኮኖሚያ፣ ኣብ ናይ ተኣሽሙ፣ ኣብ ናይ ፖለቲክ፣ ኣብ ዝተፈላለየ ክምዕብል ኣሎ። ምስቲ ፅቡቕ ጠባይ ዝነበረና ምስኡ እንዳሓብሓብና እንዳለዓልና ብኡ ክሓልፍ። ካብኡ ዝገደደ ሊኣኑ እዚ ኣሰር ናቱ ፅቡቅ እዩ፣ ብዝያዳ ክንፈልጥ ምንታን እቶም ደቅና ፅባሕ ንጎ ኣነ ንስኻን ክንመውት ኢና። እቶም ደቅና እዮም ፅባሕ ንጎ ክኣትዉ ተኮይኑ ኤርትራ ደቅና እዮም። ደቅና እንድሕር ኣስለን ናይ ኤርትራ ጉዳይ እንድሕር ኣብ ልቦም እንድሕር የለ ኮይኑ፣ እንድሕር ኣስለን ሕልና ደይብሎም ኮይኑ፣ መን እዩ ክምለስ ናብ ኤርትራ ፅባሕ ንጎ? እቶም ኣብኡ ዝውለዱ ኣለዉ ረቢ ኩኖም። ላኪን ኣብ ደገ ዘለዉ ንሕና ውሑዳት ኣይኮነን፣ ብዙሓት ኢና። ሕጂ እቲ እዕላም ነዚ ይጠቕመካ። እቲ ኣብ ደገ ዘሎ ንዕኡ፣ ነቶም ውላድና ኤርትራውያን ከም ምዃኖም፣ እቲ ጠባዮም ከመይ ከም ምዃኑ፣ እቲ ሕብረተሰብ ምዉቕ ናቶም ከመይ ከም ምዃኑ፣ እቲ ባህሊ ናይ ኤርትራውያን ከመይ ከም ምዃኑ፣ እዚ ዝገልጽ እዕላም እንድሕር የለ ኮይኑ የለናን ማለት እዩ። ሸኽ ብርሃን፣ ብምንታይ ኢና ንካየድ ዘለና ሕጂ? ኣብቲ ደለናዮ ሃገራት እቲ እዕላም ናቶም፣ እቲ ዜና ናቶም፣ እሱ እዩ ብኡ ጽልዋ ወሲድና ኢና ንኸይድ ዘለና። ሓታ ንሕና ከማን፣ ያኒ፣ ኣሰር ኣይገደፈልና ንዓና። መዓኒ ንሕና ኣለና፣ ያኒ፣ ኣልሓምዱሊላህ ኣለና፣ ገና ምዉቕ ተኣሽሙ፣ ያኒ፣ ሕልና ኣለና። ግን እቶም ደቅና፣ ደቂ ደቅና ነዚታት ኣይትረም። ሕጂ ኣብ ኣውሮፓ ገሊኦም ኣነ ሰሚዐዮም፣ ውላድ ኣቦኦም ኢሎም ዓድና ክንወስደኩም ገለ ተበሎም፣ ላላ ባባ እዚኣ ዓድኻ እያ፣ ንሕና ዓድና ኣብዚ ዓድና። ሕጂ እንታይ ይኸውን ኣለና? እቶም ውላድና ስኒ ንኻልእ ንዕድሎም ኣለና፣ ንህቦም ኣለና ማለት እዩ። እዚ ኩሉ እንታይ፣ መን እዩ ከብሎ ከመሓይሾ ዝኽእል? ዜና ኣልእዕላም እሱ እዩ ክሽክሎ ዝኽእል። ሕራይ ሼክ መሓመድ፣ ባረከላሁ ፊክ፣ ተብሪህካልና። እቲ ህዝቢ ኤርትራ ንምንታይ እዩ ተገዲሱ ዜና ናቱ፣ ሓሳባቱ ዝገልጽ፣ ስነ ስርዓት ዝምህር ከምቲ ዝበልካዮ፣ ንምንታይ ደገበረ ኢለ ምስ ሓተትኩኻ ኢልካኒ ድኽመት ናይ ሓሳብ ኣለዎ። ጠብዓን። እቲ ድኽመት ናይ ሓሳብ ትብሎ ዘለኻ ከመይ ማለት እዩ? እቲ ህዝቢ ኤርትራ ሲ ኣይርድኦን ድዩ ኣገዳሲ ናይ ዜና? ኣገዳሲ ከም ምዃኑ ናይ ኢዕላም ንህዝቡ ንኸንቅሕ፣ ንህዝቡ ንኽምህር ኣየድልይን ድዩ? ኤርትራ ኣማና ኣብ ክሳድና ከም ምዃና ኣይፈልጥን ድዩ? እቶም ንኣሜሪካ ዝኸዱ፣ እቶም ንኣውስትራልያ ዝኸዱ፣ እቶም ንኤውሮፓ ዝኸዱ፣ እቶም ንዓዲ ስዑድያ ዝኸዱ፣ ሃል ኤርትራ ካብ ዝባኖም ወሪዳ ማለት እያ? ኣገዳስነት የብሎምን? ረበል ዓለሚን ጽባሕ ንግሆ ኣይሓቶምን ማለት ድዩ? ንሕና ሃፋትም ኢና፣ ኣለውና ሃፋትም ክእለት ዘለዎም ን10 ዜናታት ንኸፍቱ፣ መሰለ ቴሌቪዝዮናት ሽምካይዶ ሓንቲ 10 ክሳዕ 100 እውን ዘበሉ ክእለት ሃፋትም ኣለዉ ኣብ ሙሉእ ዓለም ኤርትራ። ኣነሲ ከምዚ በልካ ሓቂ እዩ፣ ፍዕለን ድኽመት ናይ ሓሳብ እዩ። ድኽመት ናይ ደይምግዳስ እዩ። ኣይተገደሱን። ወላ እዘን ውድባት እውን ተሓቲትካየን ይብሉኻ ክእለት የብልናን፣ እቲ ህዝቢ ድማ ኣይሓገዘናን። እቶም ውድባት ሓሳባተን ንክገልፃ ኣየብሉና። ወሊልኣሰፍ ሓታ እዘን ውድባት ዘለወን ድማ ዜናታት ኩሉ ብደርፍን ብተኣሽሙን ብፖለቲካ ጥራይ ይኸይድ። ዜና መፂኡ ስነ ስርዓት ናይ ጓል ኣንስተይቲ፣ ስነ ስርዓት ናይ ወተባዕታይ፣ ስነ ስርዓት ናይ ተኣሽሙ ዝነግር የለን። ክንብል ንኽእል። ኢላ መን ረሒመ ኣላህ፣ ማዕንጎ ድማ ገይሮም እዚ ሓሊፍካ ኣሎ፣ እዚ ሓሊፍካ ኣሎ፣ ብርሃን ስዒድ ምእንትን ከይበሃል። ሕጂ እቲ ኣነ ዝገርመኒ ዘሎ ሕቶ ዘቕርበልኩም ሼክ መሓመድ ዓብደላ፣ ንምንታይ ህዝቢ ኤርትራ ሲ ብዜና ደይግደስ? ብትግርኛን ብዓረብን ዝገልጽ። ጠብዓን ኣብ ኤርትራ ይብሉኻ ንሕና ዜና ናትና ብዓረብን ብትግርኛ ኢና ንገልጾ ብሉ። ወላኪን እቲ ቀንዲ ኢሳያስ ድብሎ ብትግርኛ እዩ። እቲ ቀንዲ ኣብ ኤምባሲታት ናይ ኤርትራ ዝግለጽ ብትግርኛ እዩ። እዚ እውን ሕማም ኣለና ምስ ቋንቋ ናይ ዓረብኛ። ዳሕራይ ኣምጻ ኣቢልካ ገሊኦም ኣሕዋት መጺኦም ተርጀማ ይብሉኻ። ንምንታይ ሲ ብዓረብ ዘይተንብብ ከምቲ ብትግርኛ ዘንበብካዮ? ፕሬዚደንት ኢሳያስ። ሕጂ እዚ ኣብርሃለይ፣ ንምንታይ እቲ ህዝቢ ኤርትራ ደኺሙ ዝበልካዮ? ወላሂ ንሕና ዳኢመን እቲ ሓሳብ ንሕር ድኹም ኮይኑ፣ ኣበይ ክትውዕል ከም ዘለካ ኣይብጽሓካን እዩ። በየን መንገዲ እቲ ሽቶኻ ክትወቅዕ ከም ትደሊ ኣይብለካ፣ ኣይሕብረካን እዩ። ሕጂ ንሕና መጀመርታ ሰውራ ክጅምር ከሎ እንድሕር ርኢናዮ፣ በቲ ምንቅስቃስ ዝነበረ ጽቡቕ ኸይድ ነይሩ። ግን ኩሉ 10 ዓመት ንበል መሳርሒ እንዳተቐየረ እዩ ዝኸይድ። ሕጂ መሳርያታት ወተሃደር ክገጥም ከሎ እንድሕር ኣብዚ ግዜ ዘለናዮ በቲ ናይ ቅድሚ 50 ዓመት ዝነበረ መሳርያታት ክቃለስ እንድሕር ኮይኑ ደንቆሮ ይበሃል። ደንቆሮ እዩ፣ ሓሳባቱ ድኹም እዩ፣ ኣይምዕብልን እዩ ኢኻ ትብሎ። ሕጂ ድማ እንታይ ኢና ንብለና? ኣልኢዕላም ክበሃል ከሎ ቀደም ከምቲ ዓንተወይ ዝበልካዮ ራብዓይ ሓይሊ ነይሩ። ሕጂ ሀል ኤርትራውያን በዚ ትርኢት ትሪኦ ዘለኻ፣ ሀል ተኣሽሙ፣ ሀል እቲ ኢዕላም ወይ ዜና ቀዳማይ ሓይሊ ከም ምዃኑ ተረዲኦም ዘሎ? ተረዲኦም ተትኾን ከምዚ ኣይምረኣናን ነርና። ወላ ስየማ ክእለት ናይ ገንዘብ ኣሎ ይበሃል ኣሎ። ክእለት ናይ ገንዘብ እንድሕር ኣሎ ኮይኑ፣ እንድሕር ከምኡ ደይንፍጽም ኮይና፣ ገና እቲ ሓንጎልና ኣይበሰለን፣ ኣይማዕበልናን ኣለና ማለት እዩ። ገና ብድሕሪት ኢና ዘለና። እቶም ውልቂ ሰብ ድማኒ ኣብ ዝተፈላለየ መድረኽ ናይ ሶሻል ሚድያ ዘካይዱ ዘለማ በብዓቕሞም እዮም ዘካይዱ ዘለዉ። ላኪን ከም ዝብሎ ዘለኻ እዞም ውድባት ኮይኖም ወይ እዞም ሙነዘማት ኮይኖም ወይ እዞም ናይ ብሄራት ተኣሽሙ ሊጃን ኮይኖም እዚኣቶም ናይ ኣፍ መዛረቢ ክህልዎም ኣለዎ። ዳኢመን ድማኒ እቲ ቃልካ ናብ ኩሉ ዓለም ዘብፅሖ ድማኒ ዜና እዩ፣ ኣልኢዕላም እዩ። ኢዕላም ብዝተፈላለየ ዓይነታቱ። ስለዚ ንሕና ኣስተውዒልካ እዘን ዓበይቲ ቀናዋት ፈዳእያ ዘለዋ በዓል ቀናት ኣልጀዚራ ወቀናት ኣልዓረብያ ወገይሮም ክትሪኦም ከለኻ ምሽ ቀና ኣለዎም፣ ናይ ዩትዩብ ኣለዎም፣ ናይ ቲክቶክ ኣለዎም፣ ናይ ኢንስታግራም ኣለዎም። ኣብ ደለዎ ህዝቢ ኣብኡ ከይዶም ኣብሉ። ቀደም ከይድካ ክትእውጅ ምካ በዓል ሰይድና መሓመድ ዓለይሂ ሰላቱ ወሰላም ምእንትን ሰብ ክረኽቡ ኢሎም ኣብ ዝተፈላለየ መንገድታት ኣብ ዝተፈላለየ ሱቆት ይኸዱ ነይሮም። ሕጂ ላኪን ኣብ ደለኻዮ ኾንካ ንኹሉ ህዝቢ ክተብፅሓሉ ትኽእል ኢኻ። እሞ እንታይ ኾንካ ደኣ ደኺምካ? እንታይ ኾንካ ደኣ ደይገበርካ? የብለይ እንተልካኒ፣ የብለይ እንተልካኒ፣ ሙምኪን ኣነ ክቕበለካ ክእል እየ። ላኪን ከለካ ንሕዲ ትገብር ኮንካ፣ እዚ ሓሳባትካ ድኹም ኣሎ ማለት እዩ። ነቲ መሳርሒ ዝግበር ዘሎ ሕጂ ንዕኡ ኣይትኣምነሉን ኣለኻ ማለት እዩ። ስለዚ ድኾነ ክእለት ዘለዎ ንሓሳባቱ ምእንትን ከብፅሕ ናብ ዓለም ግድን ምንበር መንቀሳቐሲ ናይዚ ጉዳይ እዚ ናይ ዜና ክህልዎ ኣለዎ። እንድሕር ዘይብልካ ኮንካ ዳኢመን መልእኽትኻ ድኹም እዩ። ስለዚ እንድሕር ኣብዚ ሜዳ ናይ ኤርትራ እንድሕር ገለ ነገር ተረኺቡ ድሕሪ ክንደይ እዩ ዝበፅሕ? ሊኣኑ እቶም ካልኦት ተገዲሾም እቲ ናትካ ጉዳይ ኣየምፁልካን እዮም። እስኻ ባዕልኻ ኢኻ ማ ሓካ ጅልደካ ሚስለ ዙፍሪክ ኢሉካ። ተለይ ኮይኑ ከምኡ ተለይ ኮይኑ ማለት ክኸውን እዩ ማለት እዩ። ጠይብ፣ ጽቡቕ ዘረባ። ሕራይ፣ ሼክ መሓመድ ዓብደላ፣ ሕጂ ኣብቶም መንእሰይ ናህና ክንኣቱ። መራኸቢ በራህን ዝብልዎ ሶሻል ሚድያ፣ ኣብዚ ብዙሕ ኤርትራውያን መንእሰይ ኣትዮም ትረኽቦም። ብዛዕባ ናይዚ ቀዳማይ ኣግፋሕ ኣቢልካ፣ ኣሕጽር ኣቢልካ እምበረይ ክትነግረና ፈቱ። ብድሕሪኡ እቲ ዝዛረብሉ መንእሰይ ናይ ኤርትራ ኣብ መራኸቢ እንታይ ዓይነት ኣገዳስነት ዝኾነ ዘረባ ኣለዎም? ኣብ ምንታይ እዮም ዝዛረቡ? ካልኣይቲ ሕቶ ከዓ ገለ ገለ ዘኪርካለይ ነርካ፣ እቶም ኣሕዋትና ኣብ ሚድያ ፅቡቕ ነገር ዝህቡ ዝውጅሁ ገለ ገለ ሽም ዘኪርካለይ ነርካ እውን ኣነ ክዝክር እየ እውን ከምቲታት። ኣብዚ እሞ ሕጂ ንገረና፣ ደቅና ኤርትራውያን ሸባብ ኣበየናይ ቦታ እዮም ዘለዉ? ኣብ ናይ ሶሻል ሚድያ ወይ ከም ዝብልዎ መራኸቢ ብዙሓን ዝብልዎ ብትግርኛ ሪኢኻ ኣለኻ። ሰዋእ ኣብ ቲክቶክ ኮይኑ ወይ ፌስቡክ ኮይኑ ወይ ኢንስታግራም ኮይኑ ወይ ዩትዩብ ኮይኑ፣ ስናፕሻት፣ ዝተፈላለየ ዓይነት፣ ላኪን ዝበዝሕ ህዝብና ዘሎ ኣብ ፌስቡክ ወኣብ ታእሽሙ ኣብ ቲክቶክ እዩ ዘሎ። ሕጂ እንድሕር ጠብዓን ንኩሉ ክንፈርዶ ኣይንኽእል ኢና፣ ግን ከምቲ ኣነ ኣትየ ዝረኣኽዎ ሕጂ እቲ ተወጁህ ሰለስተ ዓይነት እዩ ዘሎ። ቀዳማይ ናይ ፖለቲክ። እዚ ኣብ ናይ ፖለቲክ ዘለዎ ታእሽሙ እንድሕር መፂኻ፣ ኣካውንት እንድሕር መፂኻ፣ ሰፍሓ እንድሕር መፂኻ፣ ኣወለን ብዙሓት እዮም። ዳሕራይ ክናቆቱ ጥራሕ ኢኻ ትሰምዖም። እዚ ዝዛረብ ዝናቆት፣ ደድሊ ዘረባ ትሰምዕ፣ ደይድሊ ዘረባ፣ ረሳሕ ዘረባ ትሰምዕ። ናይ ፖለቲክ ኮንካ ኩሉ ይናዛሕ። ሪኢኻ ኣለኻ? እዚ ሓደ። ካልኣይ ኣብ ናይ ሃይማኖት፣ ናይ ዲን፣ ሰዋእ ኣስላም ወላ ክርስታን። ሕጂ ናይ ኣስላም ኣለዉ፣ ብናይ ሸሪዓ፣ ናይ ታእሽሙ፣ ናይ ቁርኣን፣ ናይ ሱና ገለ ዝገልጹ ኣለዉ። ኣብኡ ድማ ምስኣቶም ክረኽቡ፣ ላኪን ብዙሓት ኣይኮኑን። ያዕኒ 200 ተበጺሖም መን ከምኦም? ሪኢኻ ኣለኻ? ኣለዉ ድማ ብዛዕባ ነዞም ክርስታን ኣሕዋትና ከመይ ገይሮም ከም ዝገልጹሎም፣ እቲ መጽሓፍ ቅዱስ ናቶም ኮይኑ ወላ በቲ ናይ ቁርኣን ኮይኑ ድማ ኣለዉ ድማ ውሑዳት እዮም፣ ግን ኣሰር ናቶም ሽማት እንዳዘከርካ ሸኽ። እወ፣ ኣሰር ናቶም ብርቱዕ እዩ። ኣነ ብሽም ምጥቃስ ይትረፈና ይብል ኣነ። ከምኡ እንድሕልና ኩሉ ሰብ ፈልጥ እዩ ደሓን። ሳልሳይ ስቑልካ ደየድሊ ዘረባ፣ ቆሎ ጥጥቆ፣ ዕላል ይኸፍቱ የዕልሉ፣ እዚኣ ትዛረብ፣ እዚ ዝዛረብ፣ እዚኣ ትስሕቕ፣ እዚኣ ገለ ትብል፣ ደየድሊ ሓንሳ ሓንሳ፣ ያኒ መልሓስ ክጠቕሶ ደይክእል ዘረባ እንዳተዛረቡ ስቕ ኢሎም ምሉእ መዓልቶም ኢሎም ህርግድ ክብሉ ውዕሉ። ካብዞም ሰለስተ እዚኣቶም ዝሓልፉ የለውን። ናዲረን ድማ ውሑድ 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 ብዛዕባ ናይ ታእሽሙ፣ ብዛዕባ ናይ ኢኮኖሚያ፣ ናይ እቅትሳድ ዝዛረቡ ድማ ኣይትስእንን። ከምዚ ቁሩብ እንታይ ኣለዉ። እዚ ከም ፍልጠት ናተይ። ኣብ ፌስቡክ ቁሩብ እንታይ ይሓይሽ ኣለዉ፣ ብዛዕባ ናይ ኢኮኖሚያ ዝገልጹ ብሕልፊ ኣለዋ፣ ገሊአን ኣሓትና ኣለዋ፣ ካሰተን ኣብ ኣውሮፓ ዝቕመጣ፣ ብዛዕባ ናዚ ሊቃኣት ዝገብራ፣ ሓታ ያኒ ሰብኣን ክስታን ኣስላም ኮይኖም ብሓንሳእ ዘተ ይገብሩ፣ ብዛዕባ ናይ ታእሽሙ ዝዛረቡ፣ ብጣዕሚ ከምዚታት ጽቡቕ ኣሎ። ብዛዕባ ናይ መጻሕፍቲ ዝተኣለፈ፣ ሙኣለፋት ዝጸሓፉ ድማ ብዛዕባኡ ናይ ዝገልጹ ድማ ኣይሰኣንን። ግን ከምዚ እዚ ኩሉ ብጠቕላላ ንሕና ሓዊስካ ንሕና ክትሪኦ ኮንካ፣ ምስቲ ናይ ካልእ ዓለም ዝካየድ ዘሎ ጉዳይ ተሪኢኻዮ፣ ንሕና ኑቕጣ ኣብ ባሕሪ ኢና ይብለካ። الله المستعان، الله المستعان. ኣነ ብሰራሓ እቶም ያኒ ኣብ ሚድያ ዘለዉ ንፉዓት ከመስግኖም እፈቱ። ከም በዓል በክሪ፣ ሕጂ እውን ሓድሽ ወፂኡ ኣሎ፣ ብዛዕባ ናይ ሲያሳ ጥራይ እንዳተዛረበ ኮይኑ እምበረ፣ ዘራርብኡ ኣዳድቓ ዘረባ እውን ክእለት ዘለዎ ብቋንቋ ናይ ዓረብኛ ዓብደልቃድር ሽሙ፣ እዚ እውን ከመስግኖ ፈቱ። እቶም ክልተ ሰብኣይን ሰበይትን፣ መን እዮም ሽሞም? ሸባብ ናህና። ኦዜል ኣሎ። ኦዜል። ኣዳምሶን ኣሎ። ላ፣ እዚኦም ናይ ታሽሙ እዮም ትዛረብ ዘለኻ። ኣደምሶን ወኦዜል ወኢድሪስ፣ እዚኣቶም ንፉዓት እዮም ብዛዕባ ናይ ክትዕ ሓዲድ ተባሃሎ በርዱ ንፉዕ እዩ። ላኪን ኣስማት ክንዝክር ተኮይና ደኣ ኣለዉ። እወቶም ጽቡቕ ሚድያ ዝነበሮም ሰብኣይን ሰበይትን ሸባብ። ሕጂ ጠው ሓያት ኢሎም እታ በርናመጅ ናቶም ሓያት ፋሚሊ እያ ትበሃል። እወ፣ ሓያት ፋሚሊ እዚኦም ሕጂ ጽቡቕ እወ፣ እማ ዓብደልዓዚዝ ወኣቡ ዓብደልዓዚዝ። እማ ዓብደልዓዚዝ ወኣቡ ዓብደልዓዚዝ ካብዚ እውን ከመስግኖም ፈቱ። ካልኦት እውን ነይሮም። ሕጂ እኳ ያኒ ክዝክሮም ኣይክእልን፣ ላኪን እዚኣቶም ኩሎም ባረከላሁ ፊሆም ኣብቲ ተሳቲፎም እዮም ማለት ንህዝቢ ከብሉ። ሕጂ እቶም ከምቶም ሙዚዒን እውን በዓል ያኒ ዑስማን ኣይፈራሕ ወፉስሓ ዑስማን ወመሓመድ ዑስማን፣ ከምኡ እውን በዓል ኣበራ ኣብርሃ ተክሴ፣ እዚኣቶም ኩሎም ከም ኢዕላሚይን እዮም ኣብ ማእከል ኤርትራ ዘብሉ። ወፃኢ ናይ ኤርትራ ድማ ከዓ ብዙሓት ኣለዉ፣ እንዝክሮም ንፈቱ ብዛዕባ እዚ ነገር እዚ። ዓላ ኩሊ ሓል ካብዚ ንሕና እንታይ ኢና ክንጥቀም ንደሊ ዘለና? እቲ ዜናሲ ክብርታዕ ኣለዎ። እቲ ዜናሲ ኣብ ፅቡቕ ክበፅሕ ኣለዎ። ህዝቢ ኤርትራ ብውድባት ይኹኑ ሓደ ነገር ገብልዎም፣ ተደይክኣሉ ድማ ብብሄራት፣ ብሄር ጀበርቲ ኣበይ ኣለዉ? ቴሌቪዝን ክህልዎም ነይርዎም። ብሄር ሳዋ ወይ ዓሳውርት ኣበይ ኣለዉ? ብሄር በኒ ዓምር ኣበይ ኣለዉ? ብሄር ኩሉም ብሄራት ናይ ኤርትራ ተኣኪቦም ንህዝቦም ዝጠቅም ዜና ከውፅኡ ኣለዎም። መዳም እቲ መንግስቲ ብጀካ ኣነ ካልእ ኣይገብርን እየ ዝብል፣ ብወፃእ ኮንካ ግበር ንስኻ፣ ንህዝብኻ ኣንቃሕ። ነዚ ነገር እዚ ሓደ ኣገዳሲ ስለ ዝኾነ። ክቡራት ሰማዕትና፣ መልእኽቲ ኣለና ካብ ሼኽና ሼኽ መሓመድ ዓብዱ። ካብዚ ኣሰላሙ ዓለይኩም ንብሎ። ሎማዓንቲ ጣዕሞን ክመፅእ ምሳና፣ እቲ ንእሽተይ ያኒ እንታይ ዝበሃል ብትግርኛ፣ ነቐፌታ ድዩ ዝበሃል ወላ መወሰኽታ ኣለዎ፣ ንስምዓዮ። الحمد لله رب العالمين، والصلاة والسلام على إمام المصلحين نبينا محمد وعلى آله وصحبه وسلم تسليما كثيرا. أما بعد، ኣገዳስነት ናይ ሜድያ ንእሰያት ኣብ ሃይማኖቶም ቀጥ ንኽብሉ ዓብዪ ግደ እዩ ዘለዎ። ከምቲ ሜድያ ኣብ ሕማቕ መንገዲ ንኽሕዙ ንመንእሰያት ዓቢ ግደ ዘለዎ፣ ከምኡ እውን ጽቡቕ መንገዲ ንኽሕዙ፣ ኣብ ሃይማኖቶም ቀጥ ንኽብሉ፣ ንኽተሩ፣ ኣፍረይቲ ሕብረተሰብ ንኽኾኑ ዝሕግዝ ምዃኑ እውን ዓቢ ግደ እዩ ዘለዎ። እዚ እውን ደይሰሓት እዩ። በዚ ቢለ እቲ ዝብሎ መልእኽቲ ናተይ እንታይ እዩ? ንዞም መንእሰያት እዚኣቶም ሜድያ እቲ ስኻ እትርእዮ መን ምዃንካ ይገልጽ። ገለ ሰባት ኣለዉ እቲ ዝርእይዎ ሜድያ ወይ እውን ሶሻል ሜድያ ኩሉ ሻዕ ናይ ሰሓቕ፣ ናይ ጸወታ፣ ናይ ኩዕሶ፣ ናይ ደርፊ፣ ናይ ላግጺ እንተዘይኮይኑ ካልእ ዘይትርእየሎም መንእሰያት ብዙሓት ኣለዉ። እዞም ሰባት እዚኣቶም ከምቲ ዝብልዎ መን ምዃንካ ክፈልጠካ፣ ምስ መን ከም ትኸይድ ንገረኒ ዝብልዎ፣ እዚ ሓበሬታ ናቶም ይኸውን ማለት እዩ። ገሊኦም እውን ድማ ኣለዉ፣ ማሻኣላህ ተባረከላህ፣ መንገዲ ናቶም ዝሓዙ ቀጥ ዝበሉ ሰባት፣ እቲ ዝከታተልዎ ሜድያ ብዛዕባ ሃይማኖቶም ቀጥ ደብል፣ ብዛዕባ ቴክኖሎጂ፣ ብዛዕባ ትምህርቲ፣ ብዛዕባ ስፖርት፣ ከምዚ ዝኣምሰለ ዝርእዩ እውን ብዙሓት ኣለዉ። እዚኣቶም ኣገናዕ ንብሎም፣ ኣብ ጽቡቕ ኣለኹም ንብሎም። ነቲኦም ድማ ንዑ መንገዲ ስሒትኩም ኢኹም ዘለኹም፣ ናብ መንገድኹም ተመለሱ እንብሎም ማለት እዩ። ካብዚ ቀጺልና ድማ ነቶም ክእለት ዘለዎም ሰባት፣ ንደቂ ሰባት ከማዕብሉ፣ ንደቂ ሰባት ክምህሩ ክእለት ዘለዎም ሰባት፣ ከምኡ እውን ነቶም ናይ ክእለት ናይ ገንዘብ ዘለዎም ሰባት፣ ንዓኣቶም እውን ዓቢ መልእኽቲ ኣለና። ኣቐዲምና ነቶም ከም መማህራን፣ ነቶም ጽቡቕ ክምህሩ ዝኽእሉ ሰባት፣ ንዓኣቶም መልእኽቲ ናትና እንሕልፈሎም እንታይ እዩ? ሜድያ ዓቢ ቦታ ስለ ዘለዎ፣ ካብ ሜድያ ምርሓቕ ማለት ዓቢ ክሳራ እዩ ኣብዚ እዋን እዚ። ክሳራ ንዓኻ እቲ ረቢ ስብሓንሁ ወተዓላ ብሰንኪ ናቱ ዝህበካ ኣጅርታት ዓቢ ምዃኑ፣ ከምኡ እውን ክሳራ ነቶም ደቂ ሰባት እቲ ዝግባእ መልእኽቲ፣ እቲ ዝግባእ ዕልሚ፣ እቲ ዝግባእ ኣስተምህሮ ንኸይተብጽሕ ድማ ብዙሕ ተሓሪምካ ኣለኻ ንብለካ ማለት እዩ። ስለዚ ብተኸኣለ መጠን እቶም ክእለት ዘለዎም ንኽምህሩ፣ እቶም ክእለት ዘለዎም ጽቡቕ ሓሳብ ንኸብጽሑ፣ ጽቡቕ ዘረባ ንኸብጽሑ፣ ቃል ኣላህ ወቃል ረሱል፣ ከምኡ እውን ካልእ ካልእ ትምህርቲ ከብጽሑ ክእለት ዘለዎም ሰባት ካብዚ ሜድያ እዚ ንኸይርሕቁ መልእኽትና ንሕልፈሎም። ነቶም ክእለት ናይ ገንዘብ ይኹን እቶም ክእለት ናይ ምምሕዳር ዘለዎም ሰባት ድማኒ፣ ነዞም ሰባት እዚኣቶም ድማኒ መልእኽቲ እነብጽሓሎም እንታይ እዩ? እዚ ሜድያ እዚ ናብ ሕብረተሰብና ንኽበጽሕ ጻዕሪ ግበሩ እንብል ማለት እዩ። እቲ ጻዕሪ ንገብሮ ድማኒ እንድሕር ደኣ ከም ሃገርና ኮይኑ ኣብ ኢንተርኔት ድኽመት ዘለዎ፣ ኢንተርኔት ደይበጽሖ፣ ድሑር ዝኾነ ሃገር፣ ከምኡ እንድሕር ደኣ ኮይኑ፣ እቲ ንብሎ መልእኽቲ እንታይ እዩ? ንዕኡ ዝመስል ነዚ ሕብረተሰብ እዚ ሜድያ ንኸነእትወሉ ጻዕሪ ክንገብር ይግብኣና። እንተ ደኣ ቴሌቪዥን እዩ ክበጽሕ ዘለዎ ናብዚ ቦታ እዚ እንድሕር ደኣ ተባሂሉ፣ ቴሌቪዥን ከነብጽሓሉ ኣለና። እቲ ዝግባእ ድማኒ እቲ ኩሉ ሕብረተሰብ ጥራሕ ነቲ ሃፍታም ደይኮነ፣ በቲ ድኻ ክንርኢ ይግብኣና። እቲ ድኻ ክበጽሖ ዝኽእል ሳትላይት ናብኡ ከነብጽሕ ይግብኣና። እንታይ ክንብል የብልናን፣ ይበጽሕ እዩ እቲ ቴሌቪዥን ናብ ኩሉ ሰብ ኢልና፣ እቲ ንዓና ድሓሰረልና ወይ እውን እቲ ንሕና ክእለት ዘለና ጥራሕ ደይኮነ፣ እቲ ሕብረተሰብ ናትና ክበጽሖ ዝኽእል ሳትላይት ንዕኡ ከነብጽሕ። حان الآن موعد صلاة العصر حسب التوقيت المحلي لمدينة أسمرة. الله أكبر، الله أكبر. الله أكبر، الله أكبر. ንዓኻ ረብና ስብሓንሁ ወተዓላ ከከንድቲ ናቱ ኣጅሪ ድማኒ ሓፊሱ ይህበካ ምዃኑ ክንስሕቶ ኣይግብኣናን። እዚ ኣብ ኣዱንያ ወላ እንተዘይረኣናዮ ኣብ ኣኼራ ተዓጻጺፉ እቲ ኣጅር ናትና ክበጽሓና ምዃኑ ክንስሕት የብልናን እንዳበልኩ ዘረባይ ከነውሕ ኣይደልን። ከምቲ ዝግባእ ዝነበረ ኣቐዲመ ንመሻይኽና ሰላምታ ናተይ ከብጽሓሎም ይግባእ ነይሩ። ላኪን ኣይሓለፈንን። ሰላምታይ የብጽሓልኩም መሻይኽና፣ ሼኽና ሼኽ ቡርሃን ከምኡውን ሼኽና ሼኽ መሓመድ ዓብደላ። ከምዚ እንዳበልኩ ዘረባይ ይዓጹ። وصلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. ሽኩራን ሼኽና ሼኽ መሓመድ ዓብዱ፣ ብጣዕሚ የቐንየልና። ዝበልካዮ እንሻ ኣላህ ኣብ ተግባር ክነውዕሎ። بارك الله فيك وجزاك الله خيرا. ብሕጽር ዝበለ ኣወለን ታዕሊቅ ናይ ዘበሎ ሼኽ መሓመድ ዓብደላ ሃበና። ዳሕራይ ከኣ ሕጽር ዝበለ ድማ ናይ ቀናት ሰላም ዘኪርካ ነርካ። ብጀካ ቀናት ሰላም ምስ ኣንጻር ኣንጻር ዝኸይድ ወይ ማዕረ ማዕረ ዝኸይድ ምስ ቴሌቪዝዮን ኤርትራስ ካልእ የለን ኢልኩም ነርኩም። እሞ ሕጽር ኣቢልኩም ከኣ ናይ ቀናት ሰላም ብኣ ክንዓጹ ኢና ሎማዓንቲ እንሻ ኣላህ። ሸኽ መሓመድ ዓብዱ ብዙሕ ታእሽሙ ኣየድልዮን እዩ፣ ሊኣኑ ኣስለን ንጹር እዩ ዘረብኡ፣ ብጣዕሚ ጽቡቕ ነይሩ። ግን ንሕና ክንብል ደሊ፣ ንዘይፈልጥ ቀናት ሰላም እሳ ይምኪን ሓንቲ ንበይና ትቃለስ ዘላ ሰዓት ዝመስለኒ፣ ካልእ ዘሎ ኣይመስለንን። ቀናት ሰላም ክትህነጽ ኮላ፣ ክትስራሕ ኮላ ንጠቕሚ ኣስላማይ ህዝቢ ኤርትራ ክትጠቅም ኢላ ተበጊሳ። ካብቲ መስመራ ድማ ክሳብ ሕጂ ካብኡ ፈንተት ኢላ ኣይወጸትን። መንገዳ ሒዛ ናይ ታእሽሙ ናይ ስነ ፍልጠት፣ ናይ ዲን፣ ናይ ሸሪዓ ትገልጽ ኣላ። ብዝተፈላለዩ መሻይኽ ኣብ ታእሽሙ ኣብቲ ቃና ዘለዉ ጽቡቕ ታእሽሙ ኣሰር ኢና ንርኢ ዘለና። ነዚ ኣሰር እዚ ድማ ክቐጽል ድማ እቲ ህዝቢ፣ ኣብ ህዝቢ ኤርትራ ኣብ ወጻእ ዘሎ ነዛ ቃና እዚኣ ክድግፋ ኢሉ ብኹሉ ታእሽሙ ወገናት ደገፌት ክካይድ ኣለዎ። ሊኣኑ እንድሕር ህዝብና እንድሕር ደጊፍዋ ነዛ ቃና እዚኣ ክትቅጽል እያ። ተደይኮነ ኣብ ድኽመት ካይትኣቱ። ስለዚ እዛ ቃና እዚኣ ክሳብ ሕጂ ኣላ ቃና ዝብለኒ ሰብ ኣይረኸብኩን። ቃና ናይ ኤርትራ ኣብ ኤርትራ ኣላ፣ እዚኣ ቃና ድማ ካልኣይቲ እንሀለት። ቃና ናይ ኤርትራ እቲ ጉዳያ ገሊጽና ኢና ዓንተወይ። ቃናት ሰላም ድማ እዚ ጉዳያ ድማ ከምዚ ንብለኩም ዘለና ናይ ሸሪዓ ናይ ሕብረተሰብ ጉዳይ ትገልጽ ቃና እያ። እዛ ቃና እዚኣ ድማ ጽቡቕ ኣሰር ኣብ ታእሽሙ ይረኣይ ኣሎ። ስለዚ ኣንቱም ክእለት ዘለኩም ሰባት ኩሉ ከከም ዓቕሙ ነዛ ቃና እዚኣ ምእንትን ክትቅጽል ክድገፍ ኣለዋ። ብዝወሓደ ናብ ኩሉ ተኣሽሙ፣ ናብ ኩሉ ዓለም እቲ ተኣሽሙ፣ እቲ ሊንክ ናታ ከም ዝዝውተር ክንገብር ኣለና። ምእንትን መልእኽቲ ናይዛ ቃና እዚኣ ክቕጽል ምእንታን። እዚ ጠብዓን፣ እዚ ቃናት ሰላም ዘለናዮ ዓቢ ንዕማ ኢና ዘለና። ኣብ ክንደይ ሰባት ኣለዉ ነዚ ጉዳይ እዚ ዘይረኸቡ። እዚ ነዚ ህዝቢ ኢና ንዛረብ ዘለና። ነቶም መሻይኽ ኣሕዋትና ዘለዉ ድማ ኣብ ዝተፈላለየ ዓለም ዘለዉ ድማ መጺኹም ጊደኹም ክትገብሩ፣ ዋጅብኩም ክትገብሩ ኣብዛ ቃና እዚኣ ድማ ንዕድመኩም። እዛ ቃና እዚኣ ብናይ ፖለቲክ ድነቐለት ቃናት ኣይኮነትን። ናይ ተዕሊም ሸሪዓ፣ ፍልጠት ናይ ሸሪዓ ጥራሕ ትገልጽ ቃና እያ። ስለዚ ሃየ ንብለኩም፣ ንዑ እተዉ፣ ደግሁ፣ ዋጅብኩም ግበሩ፣ ምእንትን መቐጸልታ ክኾን። ኣልሓምዱሊላህ፣ ከምቲ ዓንተወይ ዝበልናዮ ዳዕዋ ክንገብር ደሊና ኣብዚ ዓለም ተዘርጊሕዎ ዘሎ ህዝቢ ኤርትራ ዳዕዋ ኣብ ዓዶም ከይድና ክንገብረሎም ትኸኢልና ኣይከኣለናን እዩ፣ ሕልና የብልናን። ላኪን ኣልሓምዱሊላህ ከምዚ ዝኣመሰለ መድረኽ ገይርልና ረብል ዓለሚን፣ ኣብ ገገዝኦም ከለዉ ነርክበሎም መንገዲ ሂብና። ስለዚ ንሕና ክንቃለስ ኣለና፣ ዋጅብና ክንገብር ኣለና። ሊኣኑ ጽባሕ ንግሆ በዚ ዕልሚ ሂብና ዘሎ ረብል ዓለሚን ክሓተና ስለ ዝኾነ ንብለኩም። وجزاكم الله خير. بارك الله فيكم ሸኽ መሓመድ ዓብደላ። ብሽመይን ብሽመን ኣሕዋትና ሰማዕትና ብጣዕሚ የመስግነኩም። ከምኡ እውን ክቡራት ኣሕዋትና ኣስላም ኣብ ሙሉእ ዓለም ዘለኹም፣ ኤርትራ ኣብ ዝባንና ኣማና እያ ወግዴታ ይኾነና ኩላህና። ያዕኒ ዓቢ ጥቕሚ ዘለዎ ዜና ክንገብር ንህዝብናን ንደቅናን ሓቂ ዘፍልጥ፣ ወኢላ ጽባሕ ንግሆ ረበል ዓለሚን ስብሓነ ወተዓላ ክሓተና እዩ። ረቢ ይብል ኣብ ክቡር ቁርኣኑ፣ "ወልተኩን ምንኩም እመቱን የድዑነ ኢለል ኸይር።" ሰላሙ ዓለይኩም ወረሕመቱላህ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.